ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ከመይ ሓዲርኩም? ካብ CRG ኢንተርናሽናል ቸርች፣ መዓልታዊ ድፍኖ፣ ናይ መዓልቲ ቃል ድብል ፕሮግራምና እዩ። ኣብ ቻነልና ኣቲኹም ተደኣ ላይክ፣ ሳብስክራይብ፣ ኣብታ ደወል ተደኣ ጸቒጥኩም፣ ኩሉ ግዜ ብቐሊሉ ንፍንዎም መደባት ክትረኽብዎም ትኽእሉ ኢኹም ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ሎሚ ድማ ነዚ መዓልቲ ዝኸውን ናይ ሓይሊ ቃል ክንካፈል ኢና። ኣምላኽ ሰማይ ድማ በዚ ንሰምዖ ቃል ንመዓልትና ክቓንየልና እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ እንካፈሎ ቃል ኪዳን ዝብል እዩ። ኪዳን። ክብሪ ንእግዚኣብሔር ኣምላኽ ይኹን። መጽሓፍ ቅዱስ፣ እቲ መጽሓፍ ንገዛእ ርእሱ እንድሕር ርኢኩሞ ኣብ ክልተ ኪዳን ዝተኸፍለ መጽሓፍ እዩ። ሓድሽ ኪዳንን ብሉይ ኪዳንን ተባሂሉ ዝተጠቕሰ እዩ ማለት እዩ። ኣብ መጽሓፍ ቅዱስ ከተጽንዑ ከለኹም ካብቲ ኣዝዩ ጎሊሑ ዝረአ ኪዳን ዝብል ነገር እዩ። ኪዳን ዝብል ነገር እዩ። ንምንታይ ተደኣ ኢልኩሙኒ፣ እግዚኣብሔር ብኪዳን መሰረት እዩ ዝሰርሕ። እግዚኣብሔር ብኪዳን መሰረት እዩ ርእሱ ዝገልጽ። እግዚኣብሔር በቲ ዝኣተዎ ኪዳን መሰረት እዩ ምስቲ ህዝቢ ዲል ዝገብር ነይሩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ካብ ኣዳም ጀሚርኩም እንድሕር ርኢኩሞ፣ ኤደኒክ ካቨነንት ዝበሃል ኣሎ። ኣብቲ ናይ ኣዳም ናይ ኤደን ካቨነንት ማለት እዩ። ካብ ኤደን ጀሚሩ እግዚኣብሔር በኢሉ ፍጥረት ክጅምር ከሎ ኪዳን እዩ ኣትዩ። ምኽንያቱ እግዚኣብሔር ንሱ ምስ ፍጥረት ዘስርሖ ኪዳኑ እዩ ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ክርስትያን ኣብ ህይወቱ ኣዝዩ ክፈልጦን ክርድኦን ዘለዎ እግዚኣብሔር ሕጂ ኣበየናይ ኪዳን እዩ ዘሎ? እግዚኣብሔር ይባረኽ። እግዚኣብሔር ሕጂ ኣበየናይ ኪዳን እዩ ዘሎ? ብኪዳን መሰረት፣ በቲ ኪዳን መሰረት ኣተሓሳስባና ክቕረጽ ኣለዎ። በቲ ኪዳን መሰረት ኣካይዳና ክቕረጽ ኣለዎ። በቲ ኪዳን መሰረት ኣዘራርባና ክቕረጽ ኣለዎ። ኩሉ በቲ ኪዳን መሰረት ጥራሕ እዩ ተቐባልነት ዘለዎ ኣብ ሰማይ ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ስለዚ ብዙሕ ግዜ ኣብ ክርስትያናት ትሪኦ ነገራት ኣሎ። ካብቲ ሓደ ብዙሕ ግዜ ኣብ ክርስትያናት ዝረአ እንታይ እንድሕር ኢልኩሙኒ፣ ኣብ ዘይ ኪዳኖም ደው ክብሉ ከለዉ ትሪኦም። ኣበይ ቦታ ትሪኦም እንድሕር ኢልኩሙኒ፣ ኣብ ጸሎቶም፣ ኣብ ኣተሓሳስብኦም፣ ኣብ ኣዘራርቦም፣ ንቓል ኣምላኽ ዘለዎም ኣተራጉማ ኣብ ኪዳኖም ኮይኖም ኣይኮኑን ዝትርጉምዎ። ገለገለ ሰባት ካብ ኪዳኖም ወፂኦም ኣብ ዘይናቶም ኪዳን ኮይኖም ክትርጉምዎ ከለዉ ትሪኦም እሞ ሮንግ ዝኾነ መልእኽቲ ከዓ ፈጥረሎም ማለት እዩ። ምኽንያቱ ኩሉ ግዜ ኣብ ኪዳንካ ደው ኢልካ ንነገራት እንተዘይተርጊምካዮም ብዙሕ ነገር ኢኻ ትኸስር። ንምንታይ ተደኣ ኢልኩምኒ፣ እሱ እግዚኣብሔር በቲ ሕጂ ዘሎ ኪዳኑ መሰረት፣ በቲ ናይ ሕጂ ዘሎ ኪዳን ፍልጠት ተሓዲስካ እንተ ደይ መጺኻዮ፣ ንእግዚኣብሔር ኣብኡ ዘሎ ነገር ኣብ ላይፍካ ክትጥቀመሉ ኣይትኽእልን ኢኻ። ምኽንያቱ ኩሉ ብኪዳን መሰረት ይሰርሕ። ክብሪ ንኣምላኽ ይኹን። ኣነን ንስኹምን ድማ እዚ ሕጂ ኣቲናዮ ዘለና ኪዳን፣ ውሉዳት ኮይንና ኣቲናዮ ዘለና፣ ወረስቲ ኮይንና ኣቲናዮ ዘለና ኪዳን፣ ካብቶም ኣብ መጽሓፍ ቅዱስ ተጻሒፎም ዘለዉ ኪዳናት ዝበለጸ ኪዳን እዩ። እዚ ኪዳን እዚ ሓድሽ ኪዳን ይበሃል። ሓድሽ ኪዳን ማለት ናይ ኩሎም እግዚኣብሔር ዝኣትዎም ዝነበረ ተስፋታት ኪዳናት ኣካል እዩ። ኢየሱስ ጎይታ እዩ። ኣካል እዩ። እዚ ኪዳን እዚ ደጊሙ ብኻልእ ኪዳን ዘይትካእ ናይ መጨረሻን ፍጹምን ኪዳን እዩ ሓድሽ ኪዳን። ሃሌሉያ። ኣብዚ ኪዳን እዚ ዝተረኸብና ክብሪ ንእግዚኣብሔር ኣምላኽ ይኹን። ስለዚ ኣብዚ ኪዳን እዚ ኮይንና ከመይ ክንሓስብ ይግበአና? ኣብዚ ኪዳን እዚ ኮይንና እንታይ ዓይነት ማይንድ ክህልወና ኣለዎ? ከመይ ዓይነት ኣሳጉማ ኣብ ላይፍ ክንስጉም ኣለና? ንኪዳንና ዝበቅዕ ኣተሓሳስባ ኸ ከመይ ዝበለ እዩ? ኢየሱስ ጎይታ እዩ። መጽሓፍ ቅዱስ ኣብ ግብረ ሃዋርያት ምዕራፍ 3፣ ግብረ ሃዋርያት ምዕራፍ 3 ካብ 21 ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያት እተዛረቦ ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ እዩ። ሙሴ ድማ እግዚኣብሔር ኣምላኽ ከምዚ ኸማይ ዝበለ ነቢ ካብ ኣሕዋትኩም ከተንስአልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ። ክኸውን ከኣ እዩ ነቲ ነቢ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ብዛዕባ የሱስ እዩ። ኩላቶም ነቢያት ድማ ካብ ሳሙኤል ሒዞም ክሳዕ እቶም ድሕሪኦም እተዛረቡ ኩላቶም እዘን መዓልታት እዚአን እዮም ዘበሰሩ። ዋው፣ ኢትስ ኣሜዚንግ። እቶም ኣብ ብሉይ ኪዳን ዝነበሩ ነቢያት ኩሎም ስለ እዘን ኣነን ንስኹምን ኣቲናየን ዘለና መዓልታት ብትንቢት መልክዕ ነዘን መዓልቲ እዚአን ኣበሲሮመን እዮም። ዋይ ተተባሃለ፣ እዚ ኪዳን እዚ ናይ ብስራት ኪዳን እዩ። ሃሌሉያ። ነቢያት ነዚ ትንቢት ዝንበይዎ ዝነበሩ መርሚሮም፣ መርሚሮም፣ መርሚሮም ኣብ መጨረሻ ንርእሶም ከም ዘይኮነ ፈሊጦም፣ ኣብ ዘመኖም ከም ዘይከውን ፈሊጦም፣ ንዓና ከም ዘገልገሉ ፈሊጦም። ነገር ግን እቲ ዘበስርዎ ዝነበሩ ብስራት፣ እቲ ዝነግርዎ ዝነበሩ ትንቢት ኣዝዩ ሃረር ዘብል እዩ ነይሩ። ሃሌሉያ። ስለዚ ኣብቲ ብሉይ ብመልክዕ ዘይተፈጸመ ተስፋ ተቐሚጡ ነይሩ ማለት እዩ። ኣብቲ ብሉይ ብመልክዕ ብሕጂ ክፍጸም ብዝብል ተስፋ ተቐሚጡ ነይሩ። ኩሎም ከዓ ብሃረርታ ነዘን ኣነን ንስኹምን ረጊጽናለን ዘለና መዓልታት ብብዙሕ ሃረርታ ይርእይወን ነይሮም። ምኽንያቱ እዘን መዓልታት ኣነን ንስኹምን ዘለናየን ናይ ሓድሽ ኪዳን መዓልታት ድንቂ ዝኾና መዓልታት እየን። ኢየሱስ ጎይታ እዩ። ቀጺሉ ከምዚ ኢሉ፣ ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም ኩሎም ኣህዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳን ኢኹም። ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩም ንወዱ ኣተንሲኡ ቅድም ናባኻትኩም ለኣኾ። ማይ ጂሰስ፣ ንስኻትኩም ኢሉና ውሉድ ወይ ድማ ውፅኢት ማለት እዩ። ርኢኹም? ውፅኢት ማለት እዩ። ውሉድ ናይ ኪዳን ውፅኢት እዩ። ንሕና ድማ ናይቲ ኣቦታትና ዝተነበይዎ፣ ናይቲ እግዚኣብሔር ንኣብርሃም ዝኣተወሉ ናይ በረኸት ተስፋ፣ ናይ በረኸት ተስፋ፣ ብዘርእኻ ንኹሎም ኣህዛብ ክባርኾም እየ። ብዘርእኻ፣ ብመን? ብክርስቶስ ክባርኾም እየ። ናይ በረኸት ግዜ ክመጽእ እዩ። ናይ በረኸት ኪዳን ክመጽእ እዩ። ናይ ፍጽምና ኪዳን ክመጽእ እዩ ኢሉ ዝኣተወሉ ተስፋ፣ ነዚ ተስፋ እዚ ውሉዱ ኮይንና ንሕና መጺና። ውሉዱ ኮይንና ማለት ነቲ ክባርኾም እየ ዝብል ተስፋ ውጽኢት ናቱ ብሩኻት ኮይንና ተረኺብና ማለት እዩ። ዋይ ተተባሃለ፣ ንሕና ናይቲ ኣቦታትና ዝተነበይዎን ኣቦና ኣብርሃም ዝተቐበሎ ሓደ መዓልቲ ዝብል ተስፋ ኪዳን ናቱ ውጽኢት ኢና። ስለዚ ኣነን ንስኹምን ናይዚ ኪዳን እዚ ውሉድ ኢና። ውሉድ ኮይንና ዝተረኸብናሉ ኪዳን ሓድሽ ኪዳን ይበሃል። እዚ ሓድሽ ኪዳን እዚ ካብቶም ዝሓለፉ ኪዳን ፍልይ ዝበለ ኪዳን እዩ። ኣዝዩ ዝተፈለየ ኪዳን እዩ። ሓድሽ ኪዳንን ብሉይ ኪዳንን በፍጹም፣ በፍጹም ብዙሕ ፍልልይ እዩ ዘለዎም። ስለዚ ኣብ ሓድሽ ኪዳን ኮንካ ንናይ ሓድሽ ኪዳን ናብራ ከመይ ከም ትነብሮ እንተ ዘይሰልጢንካ፣ ናይ ሓድሽ ኪዳን ኣተሓሳስባ እንተ ዘየጥሪኻ፣ ሮንግ ዝኾነ ዓይነት ውጽኢት ኢኻ ኣብ ላይፍካ ተምጽእ። ኢየሱስ ጎይታ እዩ። መጽሓፍ ቅዱስ ኣብ ዕብራውያን ከምዚ ኢሉ ኣሎ። ዕብራውያን ምዕራፍ 8፣ እንዳቐልጠፍኩ ከንብበልኩም እየ፣ ካብ 6። ሕጂ ግና ንሱ ማእከላይ ኣብ እተሓይሽ ተስፋ እተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንድዚ ዝበለጸ ኣገልግሎት ረኸበ። ርኢኹም? ዝበልጽ ኪዳን እውን ከም ዝኾነ ኢሉ። ካብቲ ኣቦና ሙሴ ዝመላለሶ ዝነበረ፣ ካብቲ ኣብቲ ብሉይ ኪዳን ናይ ሕጊ ኪዳን ዝመላለስዎ ዝነበረ ኣዝዩ ዝበለጸ ኪዳን ኣነን ንስኹምን ንመላለሰሉ ኣለና። ኢየሱስ ጎይታ እዩ። ቀጺሉ ከምዚ ኢሉ፣ ነቲ ቀዳማይ ኪዳን መዐንቀፊ እንተዘይህልዎ ነቲ ካልኣይ ስፍራ ኣይምተደለየን ነይሩ። ስለዚ ኸኣ እናነቐፎም ከምዚ ይብል፣ እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እግዚኣብሔር። ከምታ ብኢዶም ሒዘ ካብ ምድሪ ግብጺ ከውጽኦም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን። ርኢኹም? ከምታ ኣብቲ ዝሓለፈ ኪዳን ንህዝቢ እስራኤል ኣትየሉ ዝነበርኩ፣ እዘን ሕጂ ዝመጻ ዘለዋ ዝኣትወን ኪዳን ግን፣ ወይ እዛ ሕጂ ትመጽእ ዘላ ናይ ሓድሽ ኪዳን ኪዳን ግን፣ ከምታ ዝሓለፈት ኪዳን ኣይኮነትን ኢልዋ። እንድሕር ከምኣ ዘይኮነት ኣነባብራኣ ከምኡ ይኮነን፣ ኣተሓሳስባኣ ከምኡ ይኮነን፣ ኣካይድኣ ከምኡ ይኮነን። ስለዚ ኣነ ሙሴ ከም ዝሓሰቦ ክሓስብ ኣይግበአንን እዩ። ኣብቲ ብሉይ ከም ዝጸለይዎ ክጽሊ ኣይግበአንን እዩ። ዋይ ተተባሃለ ጸሎተይ፣ ዘረባይ፣ ሓሳበይ ብኪዳነይ ክቃነ ኣለዎ። ሃሌሉያ! ኢየሱስ ጎይታ እዩ። ከምዚ ኢሉ መጽሓፍ ቅዱስ፣ ኣነ እውን ንሳቶም ንኺዳነይ ኣይጸንዑን እሞ ኣነ እውን ሸለል በልክዎም ይብል እግዚኣብሔር። ድሕሪ እተን መዓልታት እቲአን ምስ ቤት እስራኤል ዝኣትዎ ኪዳን እዚ እዩ። ንሕጋጋተይ ኣብ ሓሳቦም ከእትዎ ኣብ ልቦም እውን ክጽሕፎ እየ። ኣነ ኣምላኾም ክኸውን እየ፣ ንሳቶም ህዝበይ ክኾኑን እዮም ይብል እግዚኣብሔር። ዓመፅኦም ክምሕር እየ እሞ ንሓጢኣቶም እውን ድሕሪ እዚ ኣይክዝክሮን እየ፣ ኣይክዝክሮን እየ። ሓድሽ ኪዳን ሓጢኣት ደጊሙ ዘይዝከረሉ ኪዳን እዩ። ዋይ ተተባሃለ ሓጢኣት ናብ ዘይዝከረሉ ኪዳን ብክርስቶስ ኣቲና ኢና ማለት እዩ። ቀጺሉ ከምዚ ኢሉ፣ ካብ ንእሽቶኦም ክሳብ ዓብዮም ዝፈልጡኒ ስለ ዝኾኑ ነፍሲ ወከፍ ንወዲ ዓዱ፣ ነፍሲ ወከፍ ንሓዉ ንእዝጊ ይፍለጦ ኢሉ ኣይክምህሮን እዩ። ሓድሽ ኪዳን ብምባሉ ነቲ ቀዳማይ ኣእረጎ፣ እቲ ዝኣረገን ዝበለየን ግና ንጥፍኣት ቀረባ ኢሉ። ኣሕዋት፣ ሲምፕል ዝኾነ መገዲ ገይረ ክነግረኩም፣ ሓድሽ ኪዳንን ብሉይ ኪዳንን ብጣዕሚ ፍልልይ ኣለዎ። እቲ ብሉይ ኪዳን ጽላሎት ናይ ሓድሽ ኪዳን እዩ። እቲ ሓድሽ ኪዳን ግን ኣካል ናይ ብሉይ ኪዳን እዩ። ኣብ ጽላሎት ዝንበርን ኣብ ኣካል ዝንበርን በበይኑ እዩ። ብሉይ ኪዳን ናይ ሕጊ ኪዳን እዩ። ግበር ክትከውን፣ ግበር ክትከውን ዝብል እዩ። ሓድሽ ኪዳን ግን ናይ ጸጋ ኪዳን እዩ። ጸጋ ግበር ክትከውን ኣይኮነን ዝብል፣ የኸውን እዩ ጸጋ። ሃሌሉያ። ስለዚ ኣብቲ ብሉይ ክኾኑ እዮም ዝስጉሙ ነይሮም። ኣብቲ ሓድሽ ኮይንና ኢና ጀሚርናዮ። ሃሌሉያ። ካብ ጽድቂ ኢና ጀሚርና፣ ካብ በረኸት ኢና ጀሚርና፣ ኣምላኽ ምሳና ካብ ምዃኑ ኢና ጀሚርና። ኣብቲ ብሉይ ኣምላኽ ምስኦም ክኸውን ይጽዕሩ ነይሮም ይኾኑ። ኣብቲ ሓድሽ ግን ኣምላኽ ምሳና ኮይኑ ኢና እቲ ጉዕዞ ጀሚርናዮ። ኢየሱስ ንዘለኣለም ጎይታ እዩ። እቲ ብሉይ ናይ ደገ ኪዳን እዩ ነይሩ፣ እቲ ሓድሽ ግን ናይ ውሽጢ ኪዳን ኮይኑ እዩ። ሕጊ ውሽጥና ተፈጺሙ እዩ። ሃሌሉያ። ብሕጂ ንምፍጻሙ ኣይንነብርን ኢና። ዝተፈጸመ ሕጊ ኣብ ውሽጥና ኣሎ። ምኽንያቱ ንሕጋጋተይ ኣብ ውሽጦም ክጽሕፎ ተባሂሉ እዩ። ክርስቶስ ስሌና ፈጺምዎ እዩ፣ ብፍጽምንኡ ድማ ኣባና ተፈጺሙ እዩ። እቲ ብሉይ ኪዳን፣ ኦ ኢየሱስ ንዘለኣለም ጎይታ እዩ፣ ሓደ መዓልቲ ዝብል ኪዳን እዩ ነይሩ። እቲ ሓድሽ ኪዳን ግን ሕጂ ዝብል ኪዳን እዩ። ርኢኹም? ናይ ሓድሽ ኪዳን በረኸት ተልኩምን ሕጂ ብሩኽ እየ። ሃሌሉያ። ጽድቂ ተልኩም ሕጂ ጻድቕ እየ። ጸጋ ተልኩም ሕጂ በዓል ጸጋ እየ። ሓይሊ ተልኩም ሕጂ ሓያል እየ። ቅድስና እንተልኩም ሕጂ ቅዱሳን ኢና። ዋይ ተተባሃለ ሓድሽ ኪዳን ናይ ሕጂ ኪዳን እዩ። እቲ ብሉይ ብሕጊ ይንበር ነይሩ፣ እዚ ሓድሽ ግን ብእምነት እዩ ዝንበር። ስለዚ ሓድሽ ኪዳን ኩሉ ብእኡ ናትኪ ኮይኑ እሞ ብእምነት ድማ ከም ናትኪ ዝኾነ ንበር እዮ። ናይ ሕጂ ኪዳን፣ ናይ እምነት ኪዳን፣ ናይ ጸጋ ኪዳን ውሉድ ኮይንኪ ኣቲኽየ ኢኺ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ይውእ እንተዘየለ፣ ነዚ